راديو إيرنا ناصا ድምፂ ኤርትራውያን ዕለታዊ ዜና ኣብ ኤርትራ ብሰንኪ እምነቶም ንኣስታት 10 ዓመታት ዝተኣስሩ ሰዓብቲ እምነት ክርስትና ፔንቴኮስታል ከም ዝተፈትሑ ይግለጽ ኣሎ። ንመሰል ኣመንቲ ክርስትና ዝጣበቕ ባፕቲስት ፕሬስ ዝተባህለ ኣገልግሎት ሚድያ ኣብ ዘቕርቦ ጸብጻብ እቶም ብ9 ነሓሰ ዝተፈትሑ ኣመንቲ ብዝሖም 13 እዩ። ኣብ ኤርትራ ብሰንኪ እምነቶም ዝተኣስሩ ኣማኢት ሰዓብቲ ዝተፈላለያ እምነታት ክርስትናን ምስልምናን ከም ዘለዉ ይፍለጥ። መንግስቲ ኤርትራ ንብዙሓት ካብቶም ንዓመታት ብዘይሕጋዊ መስርሕን ፍርድን ቀይድዎም ዝጸንሐ ኣመንቲ በብእዋኑ ዝፈትሕ እኳ እንተኾነ መራሕቲ ሃይማኖታትን ሽማግለታትን ንዝርከብዎም ኣቦታት ግና ንኣስታት 20 ዓመታት ኣሲሮም ይርከብ። እቲ መንግስቲ ነቶም ብዘይሕጋዊ መስርሕ ከካብ ዝጸንሑ ዓፊኑ ዝወሰዶም ኣመንቲ ዝተፈላለያ እምነታት ኣብ ኣባይተ ማእሰርቲ ብምስቃይን ግቡእ ሕክምና ከይረኽቡ ብምኽልካልን ብዙሓት ግዳያት ሞትን ነባሪ ስንክልናን ከም ዝገበሮም ተሰኒዱ ይርከብ። ኤርትራ ሓንቲ ካብተን መሰል ሃይማኖታት ዘይክበረልን ቀዳሞት ሃገራት ዓለም እያ። ዜጋታታ ብፍርሕን ራዕድን ኣብ ዝነብሩላ ኤርትራ ብዘይካተን ብመንግስቲ ኣፍልጦ ዝተዋህበን ኦርቶዶክሳዊት ተዋህዶ፣ ካቶሊካዊት፣ ወንጌላዊት፣ ሉተራዊት ኣብያተ ክርስቲያንን እስልምና ሱናን ዜጋታት ካልእ ዓይነት እምነታት ክስዕቡን ክተኣኻኸቡን መሰል ከም ዘይብሎም ይፍለጥ። እተን ብመንግስቲ ኤርትራ ኣፍልጦ ዝተዋህበን 4 ሃይማኖታት እውን እንተኾና መንግስቲ ጽኑዕ ቁፅጽርን ቀይድታትን ከም ዝገብረለን በብእዋኑ ዝዝርጋሕ ሓበሬታ የመልክት። ኣሜሪካን ጅቡትን ኣብ ጸጥታን ህሉ ኩነታት ዝዋቕርና ኣፍሪቃን ተመያይጠን። ጸሓፊ ክፍሊ ምክልኻል ኣሜሪካ ኦስቲን ምስ ፕሬዚደንት ጅቡቲ እስማዒል ዑመር ገለ ኣብ ዝገበሮ ናይ ቴሌፎን መይይጥ ጅቡቲ ምስ ኣሜሪካ ዘለዋ ስትራቴጂያዊ ምሕዝነት እውን ገምጊሞም። ኣብ ቀይሕ ባሕሪ እትርከብ ስትራቴጂያዊት ጅቡቲ ኣብ ሱዳን ካብ ዝተወልዐ ኩናት ዜጋታት ኣሜሪካ ንምውፃእ ኣብ ዝተኻየደ ስርሒት ዝገበረቶ ኣበርክቶ ዘመስገነ ላዕለዋይ በዓል ስልጣን ምምሕዳር ባይደን እዘን ክልተ ሃገራት ኣብ መዳይ ምክልኻል ክህልዎም ብዛዕባ ዝኽእል ምትሕግጋዝ ጠቒሱ። ጅቡቲ ኣብ ግማግም ባሕሪ ኣብ ዝርከብ ማዓስከር ሎሞኔ ልዕሊ 4,000 ዝግመት ሰራዊት ኣሜሪካ ብቐዋምነት ከተእንግድን ከላ በብእዋኑ ንፍሉይ ስርሒታት ዝዋፈራ ኣሃዱታት ክለኣየር ባሕራን መሬታን ከም እትፈቀድ ይፍለጥ። ላዕለዋይ በዓል ስልጣን ምክልኻል ኣሜሪካ ኣብቲ ቅድሚ ሳልስቲ ምስ ፕሬዚደንት ጅቡቲ ዘካየዶ ናይ ቴሌፎን መይይጥ ብዘይካቲ ብሜድያ ዝተዘርግሐ ካልእ ምስጢራዊ ዝርርብ ምክያዶም መርበብ ዜና ሚሊታሪ ኢንተሊጀንሲ ኣሚቱ። እስራኤል ኣብ ክልል ኣምሓራ ካብ ዝካየድ ዘሎ ግጭት ንምድሓኖም ናይ ኣይሁድ መበቆል ኣለዎም ዝተባህሉ ኣስታት 200 ኢትዮጵያውያን ከም ዘውፅአት ኣፍሊጣ። ሚኒስትሪ ጉዳያት ወፃኢ እስራኤል ኣብ ዘውፅኦ መግለፂ እቶም 174 ኢትዮጵያውያን ካብ ጎንደር እቶም 30 ድማ ካብ ባህር ዳር ኣብ አዲስ አበባ ብምእካብ ናብ እስራኤል የግዕዞም ምህላው ኣነፂሩ። ምስ መንግስቲ ኢትዮጵያ ብምርዳእ ነቲ ናይ ምውፃእ ስርሒት የካይድ ከም ዘሎ ዝገለጸ ቀዳማይ ሚኒስተር ቤንያሚን ኔታንያሁ እስራኤል ኣብ ዝኾነ ኩርናዕ ናይ ዓለም ንዝርከቡ ዜጋታታ ከም ትከታተል ሓቢሩ። ብሰንኪ እዚ ኣብ ክልል ኣምሓራ ዝተወልዐ ግጭት 10,000 ዜጋታት ሃገር ካብ መነባብሮኦም ተፈናቂሎም ኣብ ግዝያዊ መዕቆቢታት ከም ዝርከቡ መርበብ ዜና ሃገር የመልክታ። ኣብ ክልል ኣምሓራ ንልዕሊ 2 ሰሙን ዝቐጸለ ኩናት ሰራዊት መንግስቲ ኢትዮጵያን ምልሻታት ኣምሓራን ብተዛማዲ ሃዲኡሉ ብዘሎ ኣብቲ ክልል ተኣውጁ ዘሎ ናይ ህፁፅ እዋን ክሓፅር ዝተፈላለዩ ፖለቲካውያን ውድባትን ኮሚሽን ሰብኣዊ መሰላት ሃገርን ይጽውዑ ኣለዉ። መንግስቲ ኢትዮጵያ ነቲ ፈተነ ዕልዋ ክልላዊ መንግስትን ፌደራልን ዝወቐሱ መጥቃዕቲ ሓይልታት ኣምሓራ ደው ንምባል ሕጊ ናይ ምኽባር ወፍሪ ክሳብ ዝዛዘም ናይ 6 ወርሒ ናይ ህፁፅ እዋን ኣዊጁ ምህላው ይፍለጥ። ዝበስሓ ከተማታት ክልል ኣምሓራ ካብ ምልሻታትን ዕጡቓት ፋኖን ሓራን ኮይነን ምህላውን መንግስቲ ኢትዮጵያ እኳ እንተገለጸ ህዝባውን ማሕበራውን ኣገልግሎታት ብስሩዕ ከም ዘይጀመረ ይጥቀስ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤርና ናጻ ድምፂ ኤርትራውያን